بسم الله الرحمن الرحيم. الحمد لله رب العالمين. وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل بمنه وكرمه أن يجعلنا مباركين، وأن يجعلنا مفاتيح للخير مغاليق للشر، وأن يرحمنا ويرحم موتانا وموتى المسلمين. ክቡራት ኣሕዋተይ ኣሓተይ፣ ሰላሙ ዓለይኩም ወራሕመቱላሂ ወበረካቱ። እንሆ እምበኣር ኣስተምህሮና ካብ ክታብ ሪያድ ሳሊሒን እንወስዶ ዘለና ዓበይቲ ዝኾኑ ኣርእስታት ኢማሙ ነወዊ ራሕመቱላሂ ዓለይሂ ደስፈርዎ ንዑ ኢና ንቐርእ ዘለና። ሎሚ እውን ከም ቀደምና ምስ ክቡር ጋሻና ሸኽ ኑር ሑሴን ክንቅጽል ኢና። ብመጀመርያ እንቋዕ ደሓን መጻኹም። እንቋዕ ደሓን ጸናሕኩም ወልሙሻሂዲን፣ ወጀዛከላሁ ኸይር ወባረከላሁ ፊክ። ባረከላሁ ፊክ። ኣልሓምዱሊላህ ሸኽ ኑር ሑሴን፣ ኣብ ዝሓለፈ ዓባይ ኣርእስቲ ጀሚርና ብዛዕባ ናይ ተወኩል ማለት እዩ። ኩላ ግዜ ሙእሚን ብረቢ ዝኣምን እንተ ደኣ ኮይኑ፣ ሓያት ናቱ፣ ህይወት ናቱ ሲ ናብ ረቢ ክጽጋዕ ኣለዎ። ናብ ሓይሉ፣ ናብ ፍልጠቱ ጥራሕ ክኸውን የብሉን፣ ወይ ናብ ኣስባብ፣ ናብቲ ምኽንያታት ዝሰርሖ ዘሎ ንዕኡ ክጽጋዕ የብሉን ዝብል ኣርእስቲ ዝጀመርናዮ ነርና። ከም መእተዊ እሞ ክትገብረልና፣ ብድሕሪኡ እቲ ዝቕጽል ሓዲስ ክንከይድ እንሻ ኣላህ። الحمد لله رب العالمين، والصلاة والسلام على أشرف المرسلين سيدنا ونبينا محمد وعلى آله وصحبه ومن سار على هديه إلى يوم الدين. ጠብዓን ከምቲ ዝበልናዮ ኣልየቂን ወተወኩል፣ ናብ ረቢ የቂን ተሊካ፣ ተወኩል ተሊካ፣ ሕጂ ሰብ ሕጂ ምንታይ እዩ ዝቐትሎ ኩሉ ግዜ? ወይ ናይ መጻኢ እዩ ዝሻቐል፣ ወይ ናይ ዝሓለፈ እዩ፣ ወይ ናይ ርዝቂ እዩ፣ ወይ ከኣ ደቀይ እንታይ ክኾኑ እዮም፣ ከመይ ገይሮም ክዓብዩ እዮም፣ ግዜ ከፊኡ ዶ፣ ገለ መለታት፣ እዚ እዩ ዘሻቕሎ ሰብ። ላኪን ናብ ረቢ ስብሓነሁ ወተዓላ ተወኩል ተልዎ፣ ካብዚ ኩሉ ነገር ረቢ የድሕኖ። ያ ሰላም። ሕጂ እቲ ንገዛእ ርእሱ ረቢ ዝበለና ተወከሉ ናባይ ክብለና ከሎ፣ ተወከሉ ዓለላህ ወዓለላሂ ተወከሉ ክብለና ከሎ፣ ኢነላህ ዩሒቡል ሙተወኪሊን ክብለና ከሎ፣ እዚ ኩሉ እንታይ ንዓና ንኽንርያሕ ኢሉና እዩ። ሕጂ ንሕና ከመይ ኢልና ንዕለም? ከመይ እቲ ኣስባብ ናይ ተወኩል? እንታይ እዩ እቲ ክልኩል ዝኾነ፣ ሕማቕ ዝኾነ፣ ነቲ ተወኩል ናትና ድኹም ዝገብሮ፣ ነቲ ተወኩል ናትና ዘበርትዖ እንታይ እዩ ዘድልየና ኩሉ ግዜ ክንመሃር ማለት እዩ። ኩሉ ግዜ እዚ ንዓና ወላሂ ሰበብ እዚ ጀልሳ እዚ ማለት እዩ ንዕማ ረቢ ሂቡና። ሓንሳብ ሓንሳብ እንታይ እዩ ወዲ ሰብ ኩሉ ቁርኣን ኣለና። እቲ ቁርኣን እንታይ እዩ? ረቢ ዝደልዮ ኩሉ ኣብኡ ኣሎ። እቲ ሙራድ ናይ ረቢ ማለት እዩ። ያ ሰላም። እቲ ድልየት ናይ ረቢ ከመይ ኢልና ንግዝኦ? ረቢ ዝደልዮስ ልኢኹልና ኣሎ። ያ ሰላም። ክንፈልጦ ማለት እዩ። ዋላ ሓዲስ ረሱል ሰለላሁ ዐለይሂ ወሰለም ከኣ ድልየት ናይ ረቢ፣ ድልየት ናይ ረሱል ማለት እዩ። ኩሉ ክንፈልጦ። እዚ እዩ። ስለዚ እቲ ተወኩል ከኣ ሱብሓነላህ ካብ ክንደይ ነገር ንዓና ካብ ስቓይ ናይ ኣዱንያ ስለ ዘድሕነና፣ ካብ ሃም ናይ ኣዱንያ፣ ሸይጣን ካብ ዝጻወተልና ብዙሕ ነገር። ኣብ ሻቕላ፣ ኣብ ስቕ ኢልካ ኣብ ዘይከውን ነገር። እንታይ ክኸውን እዩ፣ ጽባሕ ንግሆ ከምዚ ክኸውን እዩ፣ ከምዚ ክወድቕ እዩ፣ ሰማይ ከም ዝብልዎ ኣለዉ፣ ከምዚ ክኸውን እዩ ገለ። ሱብሓነላህ። ረቢ ሱብሓነ፣ ረቢ ዝኸተቦ እዩ ዝኸውን ኣብ መጨረሻ። ስለዚ ወላ እውን ሓኪም ኢሉኒ፣ ዶክተር ኢሉኒ፣ ንስኻ ተስፋ የብልካን ድብሎ ኣሎ። እቲ ዶክተር ከምዚኣ ኢሉኒ እንዲ ኢሉ ብሻቕላ ነብር። በል ብልዓክስ ሓንሳብ ሓንሳብ ረቢ ገዲፍካ ናብ መኽሉቅ ክትውከል ከለኻ፣ ረቢ ስብሓነሁ ወተዓላ ብኡ ገይሩ እዩ ደብለካ፣ ዝቐጽዓካ። ያ ኣላህ። እቲ ተወኩል ዓቢ ነገር ስለ ዝኾነ። ንስኻ ሕጂ ሲ ኣነ ኸላስ ናባኻ ተወኪለ ኣይበሃልን እዩ ኣወለን። ንመኽሉቅ። ንመኽሉቅ ኣይበሃልን እዩ። ሕጂ ንስኻ ወላ ዶክተር እንዳኸድካ ከለኻ ኢዱ ፈውሲ ኢሎማ፣ ኢዱ ሽፋ ኢሎማ ክትብል የብልካ። ኣስለን ንሱ ክሓምም ይኽእል። ንሱ ክሓምም ይኽእል ዶክተር በዓል። ወላ ከይድካዮ ደላኽ ሞይቱ ጸንሓካ። ሞይቱ ጸንሓካ። ስለዚ ንሕና እንታይ እዩ ሰበብ ኢኻ ትገብር። ያ ሰላም። እዚ ናብ ሰበብ እዩ እምበር ላ ሽፋ ኢላ ሽፋኡክ ያ ረቢ ክትብል። ወላ ፈውሲ እንዳወሰድካ ብስሚላህ ትብል ዳሕራይ፣ ያ ረቢ እዚ ሰበብ እዩ እምበር እቲ ሽፋእ ግበረለይ ያ ሰላም። ኢልካ ናብ ረቢ ክትውከል ኣለካ። ያ ሰላም። ፍልልይ ኣለዎ። እቲ ሰበብ ንስኻ ትገብር ኣለኻ። ላኪን እቲ ተውፊቅ መን እዩ ዝውፍቕ? ረቢ። ፈቲ ቀልብኻ ኩሉ ግዜ ምስ ረቢ ክኸውን ኣለዎ። ያ ሰላም። ባረከላህ። እሞ እቲ ሙተወክል ዝበሃል ኣብታ ዝሓለፈ እውን ጠቒስካያ ነርካስ ሰበብ ክገድፍ የብሉን ማለት እዩ። ኣይዋ፣ ሕጂ ብግዜ ሰይድና ዑመር እንታይ ገይሮም እቶም ሓረስቶት ኣብቲ ምሽ ቅድሚ ማይ ክጅህዝ ኣለካ፣ ማይ ውቕዑ፣ ወይ እቲ መገዲ ትገብረሉ፣ ትኹዑ፣ ትዘርእ። ሕጂ እቶም ዘራእቲ ሓንቲ መዓልቲ ብግዜ ሰይድና ዑመር እቶም ሓረስቶት ብምሉኦም ኮፍ ኢሎም ተራእዮም፣ እንታይ ደኣ ኣይትዘርኡ እንዲኹም ሎሚ ዓመት? ላላ፣ ተወከልና ዓለላህ ኢሎም። ኢልዎም ሰይድና ዑመር፣ ኪዱ፣ እዚ ተወኩል ኣይኮነን፣ እዚ ተዋኩል እዩ። ድኽመት እዩ እዚ ኢልዎም፣ ተዋኩል ኣይኮነን። ኣይዋ። ሰበብ ጌርካ ኢኻ ናብ ረቢ ተወከል ኢልዎም። ናዓም፣ ናዓም። ዳሕራይ እዚ እንታይ ማለት እዩ? ሓታ እቲ ተወኩል ዝገብር ረጃ ኣለዎ ናይ ረቢ፣ ተስፋ ኣለዎ። ኻይብ ኣይሰደኒ እዩ ዝብል። ረቢ ኸዓ ኻይብ ኣይሰዶን እዩ። ኣይዋ፣ እቲ ዝሰርሕ ዘሎ። ዝሰርሕ ዘሎ፣ ዝፅዕር ኣይዋ። ዘሎ፣ እቲ ፃዕሩሲ ዚሮ ከይከይድ ኣይዋ። ይፈርሕ። ላኪን እቲ ዘይፀዓረ ኸርባና ኸርባና ዋላ ዚሮ ተኸደ ተስፋ የብሉን ዋላ ሓንቲ። ሓንቲ ገበረ። ሓንቲ ገበረ። ናዓም። ላኪን እቲ ኩሉ ግዜ ዝፅዕር ፅዕረቱ ምእንታን ኻይብ ከይከውን፣ ዚሮ ከይከውን፣ ናዓም። ከይፈሽል እቲ ፃዕሩ ፃምኡ ክረክብ ናብ ረቢ ብዙሕ ተዓሾ ኢልዎም። እዚ ተወኩል ኣይኮነን፣ እዚ ተዋኩል እዩ። ኪዱ ዝርኡ፣ إن السماء لم تمطر ذهبا ولا فضة። ሰማይ እኮ ወርቂ ኣይኮነትን፣ ዝናብ እያ። ናዓም። እቲ ማይ ዝናብ እምበር ደብቁል እዩ። ናዓም። ማይ እዩ ዝመጽእ እምበር፣ ናዓም። ዝወርድ እምበር፣ ወርቂ ኣይኮነን ዝወርድ ካብ ሰማይ እዩ። ናዓም። ፈዚ ኣረዲእዎም ማለት እዩ። ናዓም። ሓታ በርዱ ከዛሊክ እዞም ሓንሳብ ካብ የመን ዝመጹ ሑጃጅ እንታይ ገይሮም? ተወከልና ኢሎም ሲ ብዘይ ስንቂ መጺኦም። ስንቂ ስንቂ ከይሓዙ። ከይሓዙ መጺኦም። ሽዑ ማካ ምስ በጽሑ ጥሜት ምስ ኮነ ጥሜት ወይ ምስ ኮነ ምስ ሰኣኑ። ክልምኑ ጀሚሮም። እንታይ ግን ተኾንኩም ደኣ ኢሎም፣ ስንቂ ሒዝና ኣይመጻእናን ተወከልና ላ ኢሎም። ተወኩል ኣይኮነን። فتزودوا فإن خير الزاد التقوى። فتزودوا فإن خير الزاد التقوى። ኣይጋራጨውን እዩ። ኣይዋ። ምስቲ ተቕዋ፣ ምስቲ ተወኩል ሲ፣ ናዓም። እቲ ስንቂ ሒዝካ ምጋሽ፣ ናዓም። እቲ ዓቕምኻ እዚኣ ትኸውን ኢልካ ገሚትካ፣ ናዓም። እዚ ኣኽለኒ ክኸውን ኢልካ ገለ፣ እዚ ወላ ሓንቲ ምስቲ ተወኩል ኣይጋራጨውን እዩ። ናዓም፣ ናዓም። ናዓም። እዚ ማለት እዩ። ስንቂ ሒዝካ ብድሕሪኡ ድማ ንተወኩል ትገብር። እምበር ስንቂ ከይሓዝካ፣ ምስቶም ሰብ ስንቂ ከይድካ፣ ስንቂ ናይ ሰብ ኢኻ ከተማዕዱ ማለት እዩ። ክትመሊስካ ክትልምን ደኣ እንታይ ናዓም፣ እዚ ናዓም። ናይ ብሓቂ ብተኣሽሙ ትወብጻእ ስለዚ ተወኩል ክበሃል እንከሎ ሰበብ ክትገብር ኣለካ፣ እታ ልብኻ ድማ ናብ ረቢ ክትውከል ኣለካ ማለት እዚ እዩ። እቲ ሰሒሕ ማለት እዩ። ናዓም። ያ ሰላም፣ ናዓም፣ ያ ሰላም። ብድሕሪኡ ኣብዚ ክታብ ዝዘከርዎ ምስቲ ናይ ተወኩል ማለት እዩ፣ ሓዲስ እብኒ ዓባስ ረዲየላሁ ዐንሁማ፣ الذي رواه البخاري ومسلم، النبي عليه الصلاة والسلام ብዛዕባ ናይ ተወኩል ዝዘከርዎ፣ ንዓኣ ክዝክሩ እንከለዉ፣ وعلى ربهم يتوكلون ትብል ነዊሕ ቅሳ ኣሎ። عرضت علي الأمم ዝበልዎ ነቢ ዓለይሂ ሰላቱ ወሰላም፣ ንዓኣ ኢና ክንርኢ ማለት እዩ። ቁሩብ እንተ ደኣ ክንቀርኣ እንተ ደኣ ኮይንና፣ ሓዲስ እብኒ ዓባስ፣ ነቢ ዓለይሂ ሰላቱ ወሰላም ኢሎም፣ عرضت علي الأمم ኢሎም፣ فرأيت النبي ومعه الرهط والنبي ومعه الرجل والرجلان والنبي وليس معه أحد إذ رفع لي سواد عظيم فظننت أنهم أمتي فقيل لي هذا موسى وقومه ولكن انظر إلى الأفق فنظرت فإذا سواد عظيم فقيل لي انظر إلى الأفق الآخر فإذا سواد عظيم فقيل لي هذه أمتك። እዚኣ ዓባይ ሓዲስ እዚኣ፣ ኡማ ናይ ረሱል እውን ክንዲ ምንታይ ምዃኖም ትገልጽ እያ እሞኒ፣ ብዛዕባ እዚኣ እንሻኣላህ ብሓንሳብ ኮይና ክንገልጾ ማለት እዩ። ጠብዓን እዚኣ እንታይ እያ ትብል? ሓንቲ መዓልቲ ረሱል ሰለላሁ ዐለይሂ ወሰለም ናዓም። ዳኢመን ጠብዓን ምስ ሰሓባ እዮም። ናዓም። ኩሉ ግዜ ዕልሞም፣ ሓዲስ ይነግርዎም፣ ናይ ጀና፣ ናይ ረቢ፣ ናይ ተውሒድ፣ ኩሉ ግዜ። ናዓም። ሕጂ ሓንቲ መዓልቲ መስጊድ ኮፍ ኢሎም ከለዉ እንታይ ኢሎሞም? عرضت علي الأمم። ረቢስ ኣርእዩኒ፣ ያ ሰላም። ከሽፍለይ እቲ ናይ ቀይቢ፣ እቲ ናይ ጽባሕ ንግሆ ዝኸውን። ورأيت نبي፣ ነቢ ተባሂሉስ እዚ ኩሉ ዳዕዋ ገይሩ፣ ጽዒሩ፣ ጽዒሩ። ورأيت ومعه፣ እንታይ ሒዙ መጽእ? رهط። ዝኽተልዎ ነቲ ነቢ ማለት እዩ። ነቢ። ርህጥ ማለት ካብ ሰለስተ ክሳብ ትሽዓተ ማለት እዩ። ዝኾኑ ሰባት ሒዙ ዝመጹ ኣለዉ ነቢ። ገሊኦም ونبي ومعه رجل أو رجلان። رجل أو رجلان። ገሊኦም ክልተ ሰብ፣ ክልቲኦም ከዓ ሓደ ሰብ ሒዞም ዝመጹ። ዳዕዋ እኮ ገይሮም እዮም፣ ክንደይ ዓመታት እዩ። ሱብሓን፣ ወላ ሙዕጂዛ ኣለዎ፣ ኩሉ ኩሉ ነገር። ነገር ኣሎ። ኣይዋ። ኣንቢያ። وكذلك ورجل وليس معه أحد። ሱብሓነላህ። ነቢ ተባሂሉ ዳዕዋ ገይሩ ናብ ቀውሙ፣ ጻውዒት ገይሩ፣ ረቢ ከድሕኖም፣ ካብ ረቢ ተላኢኹ መጺኡ፣ ዝኣምነሉ ስኢኑ፣ ንበይኑ ዝመጽእ። ምሽ ኣይጸዓረን ማለት ኣይኮነን። ናዓም። ጽዒሩ እዩ፣ ላኪን ሱብሓነላህ። ኣይዋ። ናቱ ገይሩ እዩ፣ ግቡኡ ገይሩ እዩ። ናዓም። እቲ ህዳያ ካብ ረቢ እዩ። ካብ ረቢ እዩ። وكذلك ورأيت وإذا سواد عظيم። سواد عظيم። لما كشف ገለ ኸዓ እቲ መጋረጃታት ምስ ተኸፈተ፣ ናዓም። ረቢ ምስ ከኣ سواد عظيم። سواد عظيم ማለት ሲ ብዙሕ ህዝቢ ዝኽተልዎ ነቢ። ዝኽተልዎ፣ እቲ ተኣሽሙስ፣ እቲ ርኢኻዮስ ዘይውዳእ እቲ መጨረሽኡ ማለት እዩ። ናዓም። سواد عظيم ርኤ። ናዓም። فظننت أنهم أمتي። أمتي። ኣነ እዚኦም ካብቶም ናተይ ሰዓብቲ መሲልኒ፣ እቲ ሙስሊሚን መሲልኒ፣ أصحاب الرسول፣ ናዓም። أتباع الرسول መሲልዎ። ኡማ ናይ ረሱል። ኡማ ናይ ረሱል መሲልዎ። ናዓም። وقيل لي ሃዚ ሙሳ ወኡመቱ። እዚኦም ናይ ሙሳ እዮም፣ ናቱ ኸዓ ሰዓብቲ ናይ ሙሳ እዮም። ያ ሰላም። ኢዘን ሰይድና ሙሳ ማሻኣላህ ተኸተልቲ ኣለዎ። ጠብዓን ረሱል ሰለላሁ ዐለይሂ ወሰለም እቶም ዝበዝሕ ሰዓብቲ ድሕሪ ረሱል መን እዮም እንተኢልና ሰይድና ሙሳ እዮም። ያ ሰላም። ኣይዋ ነዓም። ካኑ ሰይድና ሙሳ ሲ እቲ ናቱ ተውራት እኮ ብዙሕ ኣንብያ እዮም ከይዱ፣ ነዊሕ ዓመታት እዩ ከይዱ። ኣይዋ ነዓም። ብዙሕ ዓመታት እዩ ከይዱ። ፈባዕዴን ወቂላ ሊ እንዙር ኢላ ልኡፉቅ ኣኽር። ናብቲ ሓደ ማዕዶ። ናብቲ ሓደ ማዕዶ ርኤ። ተረኣኹ ካብቲ ዝሪኦ ነበርኩ ንላዕሊ። ወደክ መሊስካ ክንድኡ ከማን በዚ ርኤ ተባሂሉ። መሊሶም። መሊሱ ሕጂ ክንዲ ክልተ ሰለስተ ዕፅፊ ማለት እዩ። ኣይዋ። ተረኣኹ ሃኡላይ ኡመቱክ። ያ ሰላም። እዚኦም እዮም ናትካ ኡማ፣ ያ ሰላም። ናትካ ሰዓብቲ። ያ ሰላም። ያ መሓመድ ተባሂለ ኢሉ። ዓለይሂ ሰላቱ ወሰላም። ወሚንሁም 70,000 የድኹሉና ጀና ብገይሪ ሒሳብ ወላ ዓዛብ። ወላ ዓዛብ። ያ ሰላም። ምስቲ ብዝሒ ዘለዎም ምስኣቶም ድማ ኣለዉ ድኣትዉ ብደይ ሕሳብ ማለት እዮም። እወ፣ ብዘይ ረቢ ከይሓሰቦም ኣይዋ። ጠጠው ኣይብሉ፣ ምርመራ ይግበሩ፣ ወላ ዓዛብ ኣይርእዩ፣ ትኽ ኢሎም ሰብ ጠጠው ኢላ ከላ ኣብ ፀሓይ ትዒባ ክሕሰብ ሚዛን እንዳተባሃለ ጀና ድእትዉ። ኣላሁ ኣክበር። ካብ ኡመትካ ከዓ 70,000 ኣለዉ። ኣይዋ። በል ኣብ ካልእ ርዋያ ኣሎ፣ 70,000 مع كل مع كل 70,000 70,000። يا سلام. ኣይዋ ነዓም። هذه رواية صحيحة كذلك. ክንደይ ሚልያራት ማለት እዩ። ኢንሻኣላህ ረቢ ካብኣቶም ክገብረና። اللهم آمين. ሕጂ ረሱል ሰለላሁ ዐለይሂ ወሰለም 70,000 من أمتك يدخلون الجنة بغير حساب ولا عذاب. ብደይ ሕሳብ ብደይ ዓዛብ ናብ ጀና ከዓ ዝኣትዉ ካብ እማናትካ ኣለዉ ኢሎም ተበሺሮም። ያ ሰላም። ሕጂ ረሱል ንሰሓባ ከምዚኣ ሓኪዮምሎም በሺሮሞም። ኣይዋ። ናዓም። ኻላስ ረሱል ጉዳዮም ክገብሩ ንገዛ ኣትዮም። ያ ሰላም። ثم نهض فدخل منزله. ኻላስ ከምዚኣ ኢሎሞም በሺሮሞም ንገዝኦም ኣትዮም። ሕጂ ተሓጒሶም ኣለዉ። 70,000 እውን ጀና ድኣትዉ ኣለዉ። ኡመት መሓመድ እውን ብዙሓት ምዃኖም እዚ ተበሺሮም ኣለዉ። ሕጂ እንታይ ይበሃሉ? من هؤلاء؟ يعني فأولئك الذين يدخلون الجنة بغير حساب ولا عذاب. መን እዮም ደኣ እዞም 70,000 ብዘይ ሕሳብ፣ ብደይ ዓዛብ፣ ብዘይ ዓዛብ፣ ብዘይ ስቓይ ትኽ ኢሎም ንጀና ዝኣትዉሲ መን እዮም ተባሂሎም? ነንሕድሕዶም እዮም ሕጂ ነንሕድሕዶም ሰሓባ እዩ። ያ ሰላም። ሕጂ ጠብዓን ገሊኦም ኢሎም ኣኪድ أولئك الذين صحبوا رسول الله صلى الله عليه وسلم። እዚኦም ደኣ ኣኪድ ኣስሓብ ረሱል እዮም። መን ክኸውን? ንሕና ማለቶም እዮም። ሶም ማለት እዮም ሰሓባ። ገሊኦም ኢሎም ላ ንሕና ደኣ ሽርኪ ገለ ርኪብናሉ እንዲና። لعل الذين ولدوا في الإسلام፣ ሽርኪ ከይገበሩ እስልምና ዝኣተዉ እዮም ኢሎም። ኣልሙሂም ሪኢኻ ነቲ ሽርክ እውን ክንዲ ምንታይ ዓቢ ይርእይዎ ከም ወይ ፈርህዎ ወላ ቶባ ኢሎም ከለዉ ሲ ሱብሓነላህ። ዓጂብ። ሕጂ ሲ ጠብዓን ሆሆ ኢሎም ሽዑ ነናቶም ርእይቶ። እቲ ዛረብ እቲ ዛረብ እቲ ዛረብ ፍሕር ረሱል ሰለላሁ ዐለይሂ ወሰለም ድምጾም ተሰሚዑ። ድምጾም ምስ ተሰምዑ ከም ብሓድሽ ካብ ገዛ ወጺኦም። ረሱል ሰለላሁ ዐለይሂ ወሰለም። فخرج عليهم. فخرج عليهم النبي صلى الله عليه وسلم وقال ما الذي تخوضون فيه؟ ያ ሰላም። ብዛዕባ ምንታይ ኢኹም ደኣ ትዛረቡን ትካትዑን ዘለኹም? ያ ረሱላህ فأولئك الذين يدخلون الجنة بغير حساب ولا عذاب። ብዛዕባ እቶም ዝብልካና 70,000 ካብ ኡመት መሓመድ ብዘይ ሕሳብ፣ ብዘይ ስቓይ፣ ብዘይ ዓዛብ ጀና ትኽ ኢሎም ዝኣትዉስ ብዛዕባኦም ንዛረብ ኣለና። እታ ሕጂ እታ ሃደፍ፣ እታ ዓላማ፣ እታ ዝትምነይዋ ጀና ምእታው እያ። ኣይዋ። እዛ ጀና እዚኣ ድማ ብደይ ሕሳብ ብደይ ጸብጻብ ድማ ትኽ ኢሎም ድኣትዉ ድማ ንስ መን ይኸውን? ፍዕለን ደህርፍ እዩ እዚ ጉዳይ እዚ። ሕጂ ጠብዓን እዚ ተሸወቕ ረሱል ሰለላሁ ዐለይሂ ወሰለም ሸዊቖሞም። ዝያዳ ከምኡ ክብለካ እሶም ከኣ ናይ ጀና እንተኢልካዮም ከኣ ሰሓባ ይሽወቑ እዮም ነይሮም። ፈሕጂ ገሊጾምሎም ረሱል ሰለላሁ ዐለይሂ ወሰለም። ኣይዋ። እንታይ ኢሎሞም? هم قوم لا يسترقون صحيح. ኣይዋ። لا يسترقون ولا يكتوون ولا يتطيرون وعلى ربهم يتوكلون። ነዚኣ እታ ደሊናያ ዘለና። ኣይዋ። ሕጂ ሲ እንታይ ኢሎሞም? ሰዋእ ሰሓባ ክኾኑ ይኽእሉ፣ ድሕሪኡ ዝመጹ ይኽእሉ፣ ድሕሪኡ ኣብ ኩሉ ዘመን ክህልዉ ይኽእሉ እዮም። እቲ መፍቱሕ ያዕኒ፣ ሱብሓነላህ። ሰሓባ ጥራይ ኣይበልዎምን ወይ ከምዚ ጥራይ ደቂ ሰሓባ ኣይበልዎምን። ላኪን እዚ ዓይነት ረቢ ሲፋ እዩ ዝፈቱ። እንታይ ሲፋ እንታይ ማለት እዩ? መግለጺታቶም። መግለጺ እቲ ኣኽላቅ፣ ባህርያትን ጠባይን እዩ ዝፈቱ። ምስክር ናይ ወዲ ሰብ እንታይ እዩ? እቲ ናትካ ንጽህና ቀልብኻ፣ ተውሒድ ተሊካ፣ ናይ ብሓቂ ረቢ ዝፈትዎ ኣብ ቀልብኻ ኢማን፣ ድሕሪኡ ኸኣ ኣኽላቕካ፣ እቲ ተግባርካ እዩ ምስክር ናይ ኣብ ቅድሚ ረቢ። ሕጂ እንታይ እዮም ኢሎሞም እዚኦም ከምዚ ብዘይ ሕሳብ ብዘይ ዕቓብ ዝኣትዉ ሰባት መን መን እዮም? ንሳቶም لا يسترقون። لا يسترقون ሕጂ ሩቕያ ኣብ ሸርዒ ፍቱው እዩ፣ ሓንቲ የብሉን። ኣይጋራጨውን እዩ። ሓታ ሩቅያ ሸርዕያ፣ ሩቅያ ሽርክያ ዝበሃል ኣሎ። ሓቀይ እንዴ? ሕጂ ሲ ወላ እቲ ላ የስተርቁን ሲ ወላ እቲ ናይ ሸርዕ ደፍቀዶ ሩቅያ እኮ እዮም ደይጠልቡ። ላ የስተርቁን ማለት ቅርኣለይ። ቅርኣለይ፣ ቅርኣለይ ሓሚምካ ኢልካስ ደይጠልቡ። ካብ ምሒር እንታይ እዩ? ተወኩል ናቶም። ቅርኣለይ ደይብሉ። ደይብሉ፣ ዘይሓቱ። ገለ ዑላማ ይብሉ ከዓ እንታይ ይብሉ? ቅርኣለይ ደይኮነሲ ገሊኦም ኣሎ ሱቕ ኢሉ ዝፈርህ ኣሎ። ጋና ከይሓመመ ከሎ፣ መስ ዘይብሉ፣ ስሕር ዘይብሉ ከሎ፣ ኣንታ ይፍለጥን እኮ እዩ፣ ስሕር ከይመጻና ቁሩልና ዝብልካ ኣሎ። ስኻ ዝገደደ እዩ። ተረዲኣትካ ኣላ? ፍልልይ ኣላ። እቲ ሓደ ምስ ኮነ እዩ፣ ምስ ሓመመ ቁርኡለይ ይብል ኣሎ። ቁርኡለይ ይብል፣ ምምክን። እቲ ሓደ ከዓ ጋና ከይበጽሖ ከዓ እንተ ከይንሓምም ቁርኡልና ከዓ ዝብል ከዓ እዚ ዝገደደ እዩ። ኣብ ምሂም ወላ ተሓሚም እቲ ዝድለይ ስኒ ባዕልኻ ሩቅያ ንኽትገብር እያ ተተባብዕ እዚኣ ማለት እዚ እንታይ ማለት እዩ? ካብ ምሒር እቲ ተወኩል ናቱ ሲ ወላ እቲ ሸርዒ ኣፍቂድዎ ዘሎ ሲ ኣይዋ፣ ደይጠልቦ ካብ ደይጠልቦ። ካብ ረቢ ጥራይ ዝደሊ ማለት። ያ ሰላም። ሊኣኑ ሩቅያ ግበረለይ ሲ ንሰብ ምሕታት ኣላታ። ኣይዋ። ሕጂ ሲ ሓታ እንታይ ይብሉ ዑላማ፣ ሓታ ስኻ እውን ድሕሪ ሓሚሙ ርኢኻዮ ክሳብ ድብለካ ኣይትጸበዮ። እንሻላ እስኪ ካብቶም 70 ክገብረካ ቅርኣልካ ብስሚላህ ኢልካ ተቐራእካዮ የንፋዕለ። ኣይዋ፣ ባዕልኻ መጺኻ ተቐራእካሉ ጸገም የብሉ። ጸገም የብሉ። ሕጂ ከምኡ ክንገብር ኣለና ንሕና። ካብቶም 70 እንሻላ ክገብረልካ ኢልካ ድሕሪ ሓሚሙ ርኢኻዮ፣ ተጸሊእዎ ርኢኻዮ፣ ብሕልፊ ከምዚ ናይ ስሕር ናይ ዓይኒ ተኾይኑ ትቐርኣሉ። ምሽ ምሽክላ ከይበለካ። ሱረት ልፋቲሓ ሸውዓተ ግዜ ተቐራእካሉ። ትቐርኣሉ። ሕጂ ሁም ወላ ሓሚሙ ከሎ ላ የስተርቁን። ሩቅያ ግበርለይ ኢሉ ኣይጠልብ። ወላ ገንዘብ ኣይኸይድ፣ ወላ ዓዲ ዓዲ ይኸይድ፣ ወላ ነታ ነብሱ ባዕሉ ቀርኣላ፣ ንደቁ ባዕሉ ቀርኣሎም። ካብ ምሒር ተወኩል ናቱ ማለት እዩ። ላ የስተርቁን ወላ የክተውን። ከው ከዓ ብሓዊ ጌርካ ምትኳስ ማለት እዩ። እዚ ምትኳስ ኣሎ። ኣኽር ከይ፣ ኣኽር ዕላጅ ሊኡመቲ ኢሎም ኣረሱል። እንታይ ኢሎም? ኣልከይ ኢሎም። ትፈልጥ ኢኻ ኣብ ቀዝዋ ናይ ኡሑድ ሓደ ደም ብዙሕ ምስ ኣበለ ይፍስስ ነይሩ። ረሱል ባዕሎም ተኩሶም ጠጠው ኣቢሎም ማለት እዩ፣ ደም ማለት እዩ። ዓብዪ መድሃኒት እዩ። መድሃኒት እዩ። ላኪን ካብ ምሒር እቲ ተወኩል ናቱ ሲ ወላ እቲ ሸርዕ ኣፍቂድዎ ዘሎ ከማን ኣየብልን እዩ። ኣይጥቀምን እዩ። እቲ ተወኩል ናቱ ዝለዓለ ካብቲ ኣስባብ ማለት እዩ። ኣብ ረቢ ምስ ተወጀ። ዳሕራይ እታ ሳልሰይቲ ወላ የተጠየሩን። እዛ ተጠየሩ ሕጂ ሽርክ እያ። ተጠየሩ እንታይ ማለት እዩ? ተሻኡም እዩ። ተሻኡም እንታይ ይበሃል? ተሻኡም፣ ሕማቕ ምፍላው። ሕማቕ ፋል ምግባር። ፋል ምግባር፣ ሕማቕ ፋል ምግባር እያ ተጠየሩ። ሕጂ ተጠየሩ ብምንታይ ተባሂላ? ቅድም ኣብ ጃሂልያ፣ ቅድሚ እስልምና ባህሊ ናቶም እንታይ ነይሩ? ሓደ ሰብ ክገይሽ ተደልዩ ብናይ እንስሳታት፣ ብናይ ኣዕዋፍ እዩ ዝኸይድ። መሰለን እዛ ዑፍ ሕዛ ኣብቲ ኣፍ ደገ ገዝኡ ኮይኑ የንፍራ። ፍሩ የብላ። ንየማን ገጻ ተኸይዳ፣ ኸይር ዘለዋ መገሻ ክገሽ ተኾይኑ መገሹ ይቕጽል። ንግዲ ክገብር ተኾይኑ ንግዱ ገብር። ክምርዓው ተደልዩ፣ ኣብ ምሂም ተሓሲብዎ ነበረ። ኻላስ፣ ይቕጽል። ሰሊጡ እዩ ዘሎ። ሰሊጡ ኢሉ ኸይድ። በዚ እዮም ዝኸዱ። ድሕር ንጸጋም ኮይና ኸ? ኣይዋ፣ ጽቡቕ ኣይኮነን ይብል። ጽቡቕ ኣይኮነን ኢሉ ኸዓ ይመልስ። ሕጂ ብኡ ትቕድም ወትሕጅም ተኾንካ፣ ብሰንኪ እዚ ናይ፣ ወይ ከዓ ድምፂ ናይ ኣዕዋፍ ኣሎ ገሊኡ። ሕማቕ ድምፂ ኣሎ፣ ናይ ኳኽ ተኾይኑ ድዩ? ወገለገለ ኣሎ፣ ካልእ ገለ ዝብል ኣሎ፣ ድዩ ድምፂ ናይ እንስሳታት ከምኡ ገለ። ተሰሚዖም ከምኡ ድማ? ተሰሚዖም ከዓ ከምኡ ወይ ጸሊም ድሙ ብቅድሜኻ ተሓሊፉ ድዩ? እዚ ሕጂ ጥራይ እሱ ኣይኮነን። ከምኡ ዝመስል ወዲ ሰብ ክንደይ እዩ ዘለዎ? እዛ ክዳን እዚኣ ክኽደን ከለኹ ኩሉ ግዜ ከምዚ እየ ዝኸውን። እዩ ባእሲ መጸኒ፣ ነገር መጸኒ፣ እንተይ ሓሰብክዎ። እዚ ሕጂ ካብቲ ሕማቕ ፋል እዩ፣ ካብቲ ጽሉእ ዝኾነ እዩ። ወላ ገንዘብ ይጠፍኣኒ። ነዚ ሰብ ተሪኢ ከዓ ሕማቕ መዓልቲ እየ ዝውዕል። እዚ ኩሉ ሕማቕ እዩ። እዚ ሲ ደተሓሕዝ ዘይብሉ ነገር ኢኻ ተምጽኦ ዘለኻ። ኣይዋ፣ ኣብ ሰማይ ዝኸተቦ ጎይታ ሲ በዚ መሬት ዘሎ ትኽልከል። ስጌጋ እዩ። ተተሓንቂፍካ፣ ሎሚ ድኳን ኣይከፍትን እየ። እንታይ ኮንካ? ክሳራ ኣሎ መዓንቲ ኢልካ ትምለስ። እዚ ካብ ኢማን ምውጻእ እዩ። ኢማን ምውጻእ እዩ። ሕጂ ስኻ ርእዮ፣ መሰለን ስራሕ ትኸይድ ኣለኻ። እንታይ እያ፣ ሰማይ ፈሮ እንድያ ትበሃል፣ ኢሻራ። ቀያሕ ትኸውን፣ እታ ሓንቲ ቀያሕ ትኸውን። ሓምሸይቲ ንመለስ ዳኣ ሎም መዓንቲ። ኢልካ ሕጂ ሪኢኻ እዚ ዘየድሊ ነገራት። ሎሚ ሓደጋ ከተመጻኒ ተመሊሰ። እንታይ ደኣ ስራሕ ደይከትካ? ወሎም መዓንቲ ግደፍ፣ ሓሙሽተ ሰማይ ፈሮ ቀያሕ ቀያሕ ኮይኑ። ወይ ዝኾነ ሰብ ይርኢ ከምዚ ዓይነት እዚ ሰብ ተሪኤ ኣይጥዕመንን እዩ ዝብል ኣሎ። ስለዚ እዚ ተጠይሩ ኩሉ ደጠቓልል እዩ። ኩሉ ነገር። ወላ ገለ ተሪኢኻ፣ ወላ እዚ ኣይበሃልን ጭርሹ። ኣይዋ፣ ናብ ረቢ ኢኻ ናብ ረቢ። ሕጂ እዚ እቲ ምስ ተወኩል ይጋራጨው እዩ። ተሻኡም እዚ ፋል፣ ሕማቕ ፋል ማለት እዩ። በል ብልዓክስ ተፋኡል እዩ ጽቡቕ። ተስፋ ምግባር እዩ ጽቡቕ። ሕጂ ላኪን ኣንጻር ናይዚኣ ድሕር ቀጠልያ ኮይና ኣጋጣሚ እዋይ ሎም መዓንቲ ኸይር ዘሎ መዓልቲ ግበሮ ክትብል ጽቡቕ እዩ። ወይ ድማ ብጽቡቕ ነገራት፣ ብጽቡቕ መሰለን ተሽርፎ ከዓ ጽቡቕ ሰሚዕካ፣ ሎምሲ ጽቡቕ እንሻላህ ኣብለና ከም ዘሎ። ያዕኒ ጽቡቕ ፋልን ሕማቕ ፋልን ኣላ። እታ ጽቡቕቲ ፍትውቲ ኣብ ሸርዒ። በስ ንቕድሚት እታ ፋል፣ ተብለ። ፋል ረቢ እንታይ ይደሊ? ነዓም። ስራሕካ ከይትበኩር፣ ነዓም። ዝሓሰብካዮ ከይትበኩር፣ ነዓም። ድሕሪት ከይትምለስ። ነዓም። ብሰንኪ ምንታይ? ነዓም። ዝኾነ ዝረኣኻዮን ዝሰማዕካዮን ገለ ኢልካ፣ ላ፣ እዚ ሽርክ እዩ። የብሉን፣ ዓላቓስ የብሉን። ኣብ ሰማይ ዝኸተቦ ጎይታ፣ ነዓም። እዚ ኮን ዝኸለቆሲ፣ ከም ዝርአ ገለ መለ ኢልካ ምልክታት፣ እዚ ምንታይ ቀልብና መይ ተቢሉ ኣሎ ማለት እዩ። ኣብ ናይ ፍጡራት ኣብ ፍጡራት ተላዕጢጡ ኣሎ ማለት፣ ተታሒዙ ኣሎ። ነዓም። ዝኸውን የብሉን። ነዓም። ላኪን ንስኻ ጽቡቕ ምባል ጽቡቕ እዩ። ረሱል ሰለላሁ ዐለይሂ ወሰለም ጽቡቕ ሽም ክሰምዑ ከለዉ ነዓም። ሳህል ኢሎሞ፣ ሳህለት ኣምረኩም ኣይዋ። መሰለን። ከምኡታት ኣሎ፣ ጽቡቕ ሓቂ። ተስፋ ክትገብር፣ ነዓም። እዚ ጽቡቕ እዩ። ነዓም። ኣማ ላኪን፣ እዚ ሕማቕ ፋል ላኪን ፍቱው ኣይኮነን። ነዓም። እዚ ሕጂ ኢሎም ሰይድና ዓብዱላህ ብን መስዑድ፣ "ማ ሚና ኢላ ለሁ ነዓም። ፊ ቀልቢሂ ነዓም። ኑዕ ምን ጠይር" ኢሎም። ኣይዋ። ቀሊል ወከሲር ክኸውን ይኽእል እዩ። ነዓም። ላኪን የዝሃብ ቢተወኩል ኢሎም። ቢተወኩል፣ ነዓም። ወከማን እንታይ ክብል ኣለዎ? "ኣላሁማ ላ ጠይራ" ዱዓ ትገብር። ነዓም፣ ኢላ ጠይሩክ። "ኣላሁማ ላ ጠይራ ኢላ ጠይሩክ። ነዓም። ወላ ኸይራ ኢላ ኸይሩክ። ኢላ ኸይሩክ፣ ወላ ኢላሁ ገይሩክ። ገይሩክ።" ነዓም። ጤር ዝበሃል ዜር ማለት ከምዚታት ሕማቕ ፋል ዝበሃል የለ፣ ጽቡቕ ፋል የለ። ኩሉ እቲ ኼር ካባኻ እዩ፣ እስኻ ላ ኢላህ ገይሩክ። ብጀካ ኸዓ ረቢ የለን። ያ ሰላም። ሕጂ እዚ እንታይ የብለካ? ተወኩል ወሰካ። ነዓም፣ ነቲ ሕማቕ ዝነበረካ ኣይዋ። ኣልጊስካ። "ኣላሁማ ላ ያእቲ ቢልሓሰናቲ ኢላ ኣንተ። ወላ የርፋዕ ቢሰይኣቲ ኢላ ኣንተ። ኢላ ኣንተ። ነዓም። ላ ኢላህ ገይሩክ" ኢልካ ከማን ትውከል። ነዓም። ዜን ሕጂ እዚ ከምዚ ዓይነት ዱዓ ካብዚታት የድሕነካ ያ ማለት እዩ። ሰላም፣ ኣይ ያ ነዓም። ሰላም። ሕጂ እዚኣቶም ላ የስተርቁን ወላ የተጠየሩን ምስ በሉ ወላ የክተውን ላ ኢሎም የክተውን ወላ ዳሕራይ እታ ቀንዲ ድማኒ ወዓላ ወዓላ ረቢሂም ረቢሂም የተወከሉን። የተወከሉን። ያ ሰላም። ሕጂ ካብዚ ክድሕን ተኾንካ ካብዚታት፣ ነዓም። ተወኩል እዩ እንታይ እዩ ዝብል? ካብ መጠን ንላዕሊ ኢማኖምሲ ወላ ሓሚሙ ከሎ ሩቅያ ግበረለይ ኣይብሉን። ነዓም። ረቢ ባዕሉ እንዲ ደሸፊ። ነዓም። እዚ መኽሉቅ ወላሂ ብዘይ ረቢ፣ ብዘይ መኽሉቅ ኣሽፍየኒ ኢሉ ናብ ረቢ ዕልቕ ምስ በለ ነዓም። ረቢ ኸዓ ኣሽፍዮ። ነዓም። ሹፍ፣ ሓደ እዚ። ነዓም። እቲ ከዊ ኸ፣ ነዓም። ጽሉእ እዩ ኣብ ሸርዒ ኢሉ ሸርዒ ድማ ኢሉ ገድፎ ኸላስ ማለት ገድፋ እዩ። ኢልዎ። ሕጂ ሓንሳብ ሓንሳብ ወላ ትፈውሲ። ነዓም። ዓላ ሓሰብ ኢማንካ እኮ እዩ። ነዓም። ገለ ሰብ እዚ ወላ ፈውሲ ከይወሰደ ነዓም። ክንድቲ ኢማን እዩ ረቢ ከብሎ ይኽእል እዩ። ጥራሕ ናብ ረቢ ናብ ቅድም ረቢ ኢሉ ይውጃህ፣ ድዑ ይውጃህ፣ ግብር። ይውጃህ። ነዓም። ዳሕራይ እንታይ እዩ መሲልካ? ነዓም። ሕጂ ንሕና መሰለን፣ ሓታ ንሕና ክንዕለም መጀመርያ ሕጂ ወድኻ ይጽልኦ፣ ቆልዓኻ ወይ ሰበይትኻ ትጽላእ ወይ ንስኻ ጽላእካ። ላኪን ነዓም። ተኽኢልካ ንቕድም ዱዓ ትገብር፣ ትገብር፣ ረቢ እዋ። ስኻ ሻፊልካ፣ ነዓም። ርክዓቴን ትሰግድ። እዚ ነዓም። ኩሉ ሕጂ ናብ ረቢ ቀልብኻ ትውጅህ ኣለካ። ነዓም። ብድሕሪኡ ሰበብ ብድሕሪኡ ትገብር። ሰበብ ትገብር። ነዓም። ላኪን ሓንሳብ ሓንሳብ ኣሎ፣ እንታይ ነዓም። ይገብር ሰብ? መሰለን ሓደ ወዲ ሰብ፣ ንበሎ ረስኒ መጺዎ፣ ሰዓል መጺዎ። ነዓም። ሕጂ ረቢ መዓስ እዩ እዚኣ ትሓዊ? ረቢ ከቲብዋ እዩ። ነዓም። ግርም ክብለካ። ነዓም። መሰለን ንበሎ ድሕሪ ወርሒ እያ ትሓዊ። ነዓም። ላኪን እዚ ሕሙም እዚ ህውኽ እዩ። ነዓም። ይኸይድ ናብ ሓደ ዶክተር፣ ገለ ወስድ፣ ፈውሲ፣ ኣብቲ ሓደ ፈውሲ ወስድ፣ ህድቦ። ኣብቲ ሓደ ሓሙሽተ ወስድ። መዓልቲ ምስ ሃበ ክላ እዚ ጠቐመኒ ኢሉ ናብ ካልእ ዶክተር ከይዱ። መሊሱ ኸዓ እዚ ጠቐመኒ ኢሉ ናብቲ ሓደ ሰሙን፣ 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 ኩለን ሰሙን ፈትይዎን። ነዓም። እታ መጨረሻ ሰሙን፣ ነዓም። እ? ዝሓውየላ። ዝሓውየላ። ሕጂ ብጣዕሚ ምስ ከደ፣ ኣየ። እቲ ሓደ ኣሎ ህንዲ ትፈልጦ ነዓም። እንዲኻ። ነዓም። ኣብኡ ምስ ከደ፣ ጠፋን ረቢ ከቲቡሉ እዩ ዝሓውዮ። ነዓም። ኣነስ ከምዚ ሹፍ ዝፈውሲ ወሲደ፣ ዝፈውሲ ወሲደ፣ ዝፈውሲ ወሲደ፣ ከምዚ ኣይጠቐመንን ኩሉ፣ ሓኒ እዚ ኩሉ ደርብዮ። ከምዚ ገይረ እዚኣ ህቦ። ሕጂ ኣጋጣሚ ስለ እታ ረቢ ከቲቡላ ዘሎ ነዓም፣ መዓልቲ፣ ነዓም፣ ነዓም። ክልተ መዓልቲ ብልዕ ምስ ኣበለን ሕውይ። ሕጂ እንታይ የዕተቕድ? ዝሓመመ ሰብ ንዑ፣ ንዑ ዶክተር ኢዱ ፈውስላ። እዋ። ሕጂ ብልዓክስ ካብቲ ነብሱ ዝሓወየ እቲ ቀልቡ ዝሓመመ ይኸፍእ። ያ ኣላህ፣ ነዓም፣ ነዓም። ንዕትማድ ናብ መን ገይሩ? ናብ መን ክጽጋዕ ናብ ጀሚሩ? መኽሉቅ ናብቲ መኽሉቅ ክጽጋዕ ጀሚሩ። እዋ። እዚ እቲ ምሽክላ። ነዓም። እቲ ሰበብ ኣይጽላእን እዩ ነይሩ። ኣይዋ። ላኪን እታ ልቢ ምስ መኽሉቅ ከተተሓዛ ክትእሰር ከለኻ፣ ከላ፣ እሳ እታ ክትዕለቕ ከለኻ፣ እዋ። እንታይ ጠይብ? እዞም ነዓም። ሰሓራ ድዮም እንታይ ድዮም ዝገብሩ? ነዓም። እዞም ናይ ቆሎ ስሕር ዝገብር ድዩ? ነዓም፣ ነዓም። ወላ እዞም ልቦም እኮ እዮም ናብኡ ሂቦሞ ደሎ። ከምኡ ልቦም እዮም እዋ። ከኣ ትሰርቁኻ። ነዓም። ደይኮኑ እዮም ዘብሉኻ። ነዓም። ከምዚ በሊኻ ዘክረኒ ኢኻ፣ ጸውዓኒ ኢኻ። እዋ። ድሕር ከምዚ ደሓር ኣብ ደይ ነበረካ ትዕለቕ እቶኻ። ናብኡ ኢኻ ትዕለቕ። እዘን እታ ክትከውን ደለዋ ወዓላ ረቢሂም የተወከሉ። የተወከሉ። ስለዚ ኩሉ እዚኦም ዝገድፍካ። እዮም እቶም ናይ ብሓቂ ተወኩል ነዓም። ዝገብሩ። ነዓም። ወላ ብሰበብ ነቕ ዘይብሎም፣ ትቐልቦም ነቕ ዘይብል ብሰበብ ነዓም። እዚኦም ካብቶም 70,000 የድኹሉና ጀና ብገይሪ ሒሳብ ወላ ዓዛብ ምስ በሉ፣ ነዓም። ዑካሻ ኢብኒ ምሕሲን ዝበሃል ሰሓቢ፣ ነዓም። ያ ረሱሉላህ፣ ኣድዑ ላህ ሊ ኣን ኣኩን ሚንሆም ኢሉ። ኣይዋ። ካብኣቶም ክገብረኒ ንዱዓ ግበረለይ እዩ። ኣይዋ። ወኣንታ ሚንሆም። እስኻ እውን ካብኦም እስኻ ካብኦም ኢኻ ኢሉ ረሱል በሺርዎ። ኣይዋ። ረሱል ስቕ ኢሎም ኣይበሽሩን፣ ነዓም፣ ካብ ዋሕይ እዩ። ነዓም። ብድሕሪኡ እውን ካሊእ ካልእ ሰብኣይ ተሲኡ ሽዑ፣ ያ ረሱላህ፣ ዱዓ ላህ ሊ ኣን ሰበቀካ ቢሃ ዑካሻ ኢሎም። ዑካሻ። ኻላስ ተቐዲምካ። ሕጂ ዑካሻ ተበሺሩ እዩ፣ ካብቶም 70,000 የድኹሉና ኣልጀና ቢገይሪ ሒሳብ ወላ ዓዛብ ኮይኑ፣ ረቢ ካብኣቶም ይግበረና ንብል ማለት እዩ። ወነስኣሉ ላህ ዓዘ ወጀል ኣን ይወፍቀና። ወባረከ ላሁ ፊክ። ክቡራት ኣሕዋተይ፣ እዚ ናይ ሎም መዓልቲ ትሕዝቶ ኣስተምህሮና ኣብዚ ወዲእና። እንሻ ኣላህ ብኻሊእ ትሕዝቶ ክሳብ ንራኸብ ነስተውዲዕኩም ላህ። ወሰላሙ ዓለይኩም ወራሕመቱላሂ ወበረካቱ።